ኣርእስተ ዜና። ጽባሕ ዝስራሕ ብደቅና እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ ክልላት ዓፋርን ሶማሌን ንዕውትነት ሃገራዊ ለውጢ ኣፍልጦ ዝህብ ሰልፊ ድጋፍ ተኻይዱ። ካብ ወጻኢ፣ ኢራን መርከባት ዒራቕ ብወሽመጥ ሆርሙዝ ክሓልፋ ከም ዝፈቐደት ተገሊጹ። ዕለተ ሰንበት 27 መጋቢት 2018 ዓመተ ምህረት ቀትሪ ሰዓት 9 ኣኺሉ ናባኹም ዝሓረናዮ ማዕዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ፈለማ ሓጸርቲ ዜናታት። ጽባሕ ዝስራሕ ብደቅና እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር እዚ ዝበሉ ትማሊ ኣብ ከተማ ኣዲስ ኣበባ ከባቢ ካዛንቺስ ኣዲስ ስፖርት ፓርክ መሪቖም ንኣገልግሎት ክፍቲ ኣብ ዝገበሩሉ እዋን ኣብ ዘመሓላለፍዎ መልእኽቲ እዩ። ኣብ ስራሕ ህንጸት ሃገር ክልተ መሰረታዊ ዓምድታት ዝሐዘ ክኸውን ኣለዎ ዝበሉ እቶም ቀዳማይ ሚኒስትር፣ ንትማሊ ብቅጥዒ ዝዝክር ከምኡ እውን ንጽባሕ ዝሰርሕ ክኸውን ኣለዎ ኢሎም። ጽባሕ ዝስራሕ ብደቅና እዩ። ኣብ ዝሓለፉ 8 ዓመታት ኣብ ኢትዮጵያ 35,000 ዝኾኑ መውዓሊ ህጻናት ሃኒጽና ኢና ብምባል ኣብ ታሕቲ እዩ ስራሕ ክስራሕ ዘለዎ ክብሉ እውን ኣገንዚቦም። እዞም ቆልዑት እንትበጽሑን እንትበቕዑን ኢትዮጵያ ቅንዕ ክትብል ዘኽእል ዓቕሚ ሒዞም ይለዓሉ ኢሎም ኣብ መልእኽቶም። 5 ሚልዮን ኮደርስ መንእሰይ ንፍጠር ዝበልና ጽባሕ ንምስራሕ ዘኽእል ወለዶ ንምስራሕ እዩ ክብሉ እውን እቶም ቀዳማይ ሚኒስትር ኣረዲኦም። ኣብ ከተማ ጅግጅጋ ንዕውትነት ሃገራዊ ለውጢ ኣፍልጦ ዝህብ ሰልፊ ድጋፍ ተኻይዱ። ኣብ ክልል ሶማሊ ከተማ ጅግጅጋ ሃገራዊ ለውጢ ጋህዲ ዝኾነሉ ሻሙናይ ዓመት ኣመልኪቶም ንዝተረኸበ ዓወትን ውጽኢትን ኣፍልጦ ዝህብ ዓብዪ ህዝባዊ ሰልፊ ተኻይዱ። ኣብቲ ሰልፊ ዝተሳተፉ ዝተፈላለዩ ክፋላት ሕብረተሰብ ኣብ መልእኽቶም፣ ካብ መጋቢት ክሳብ መጋቢት ዝተመዝገበ ብዙሕ ዓወታት ዘለዎም ናእዳ ገሊጾም። ነቲ ብ24 መጋቢት ዝተወስደ ምሳልያዊ ጉዕዞን መሰረታዊ ስጉምትታትን ንኢዶም። ብለውጢ መንግስቲ እናተኻየዱ ዘለዉ ተግባራት ልምዓት ብምድጋፍ ኣብ ቀጻሊ ዝሐሸ ስራሕ ንምስራሕ ምስ መንግስቲ ብቐጻልነት ከም ዝሰርሑ ዘረጋገጹ መልእኽትታት ኣመሓላሊፎም። በዚኡ ድማ 24 መጋቢት ፍረ ምሳልያዊ ጉዕዞ፣ 24 መጋቢት መሰረት ምሳልያዊ ጉዕዞ፣ 24 መጋቢት ጥንኩር መሰረትን ምሳልያዊ ጉዕዞን፣ 24 መጋቢት ድማ ብልጽግና ወለዶታት ዝብል ጭርሖታት ኣስሚዖም። ብተወሳኺ 24 መጋቢት መጀመርያን መሰረትን ለውጥን ብልጽግናን ኢትዮጵያ፣ 24 መጋቢት ብመስዋእቲ ዝመጸ ብመስዋእቲ ክንከላኸለላ ኢና ዝብሉ መልእኽትታት ተመሓላሊፎም። ብተመሳሳሊ ኣብ ክልል ዓፋር ከተማ ሃዩ ንዕውትነት ሃገራዊ ለውጢ ኣፍልጦ ዝህብ ሰልፊ ድጋፍ ተኻይዱ። ኣብ ክልል ዓፋር ወረዳ ኤል ኣዳር ከተማ ሃዩ ሃገራዊ ለውጢ ጋህዲ ዝኾነሉ 8 ዓመት ኣመልኪቱ ንዝተረኽበ ዓወትን ውጽኢትን ኣፍልጦ ዝህብ ዓብዪ ህዝባዊ ሰልፊ ድጋፍ ተኻይዱ። ኣብቲ ሰልፊ ዝተሳተፉ ዝተፈላለዩ ክፋላት ሕብረተሰብ ኣብ ዘመሓላለፍዎ መልእኽቶም፣ ካብ መጋቢት ክሳብ መጋቢት ብዙሕ ዓወታት ከም ዝተመዝገቡ፣ ነቲ ብ24 መጋቢት ዝተመዝገበ ምሳልያዊ ጉዕዞን መሰረታዊ ስጉምትታትን ንኢዶም። ብለውጢ መንግስቲ እናተኻየዱ ዘለዉ ተግባራት ልምዓት ብምድጋፍ ኣብ ቀጻሊ ዝሐሸ ስራሕ ንምስራሕ ምስ መንግስቲ ብቐጻልነት ከም ዝሰርሑ ዘረጋገጹ መልእኽትታት ኣመሓላሊፎም። በዚኡ ድማ 24 መጋቢት ፍረ ምሳልያዊ ጉዕዞ፣ 24 መጋቢት መሰረት ምሳልያዊ ጉዕዞ፣ 24 መጋቢት ጥንኩር መሰረትን ምሳልያዊ ጉዕዞና፣ 24 መጋቢት ድማ ብልጽግና ወለዶታት ዝብሉ ጭርሖታት ተሰሚዖም። ብተወሳኺ 24 መጋቢት መጀመርያን መሰረትን ለውጥን ብልጽግናን ኢትዮጵያ፣ 24 መጋቢት ብመስዋእቲ ዝመጸ ብመስዋእቲ ክንከላኸለላ ኢና ዝብሉ መልእኽትታት ምምሕልላፎም ኮሙኒኬሽን እቲ ክልል ኣመላኺቱ። ስትራቴጂ መንግስቲ ልምዓት ብምስዓብ ውልቀ ሴክተራት ብልዑል ተለዓዓልነት ይሰርሕ ኣሎ ክብላ ከንቲባ ኣዳነች ኣቤቤ ገሊፀን። ስትራቴጂ ልምዓት መንግስቲ ብምስዓብ ውልቀ ሴክተራት ብልዑል ቅልጣፈን ተለዓዓልነትን ብሓባር እናሰርሓ ከም ዝርከባ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊፀን። እተን ከንቲባ ማሕበራዊ ሚድያ ገፀን ኣብ ዘመሓላለፍኦ መልእኽቲ፣ ውቁብን ፅብቕትን ተገይሩ ብ1.3 ሄክታር መሬት ሜድሮክ ኢንቨስትመንት ግሩፕ ዝሃነፆ ብሳዕሪ ቤት ዝተሰርሐ ትማሊ ስራሕ ምጅማሩ ገሊፀን። ኣብ ከተማና ነካይዶ ዘለና ልምዓታዊ ፕሮጀክታት ንሰብኣውነት ክብርን ተረባሕነትን ዝህቡ፣ ፀቕጢ መነባብሮ ዝቕንሱ፣ ከምኡ እውን ማሕበራዊ ርክብ ነበርቲ ከተማና ምትእስሳሮም ዘጠናኽሩሎም እዮም ኢለን። ሜድሮክ ኢንቨስትመንት ግሩፕ ኣብ ናይ ባዕሉ ውልቀ ንብረትን 1.3 ሄክታር መሬት ብምምዳብ ንህዝባዊ ጥቕሚ ከም ዝቐርብ ብምሕባር፣ እዚ ሓድሽ ሓሳብን ዓብዪ ለውጢ ምዃኑ እተን ከንቲባ ኣረዲአን። ኣብ ምክትታል መኣዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ብዝርዝር ናብ ዝሓረናዮ ዜና ክንሰግር ኢና። ፓርክ ኣዲስ ስፖርት ብኩሉ ዓውዲ ቀዳመይቲ ኮይና ትስራሕ ንዘላ ኣዲስ ኣበባ ዓቕሚ ተወዳዳርነት ፈጢሩላ እዩ ክብላ ከንቲባ ኣዳነች ኣቤቤ ገሊፀን። ደረጃኦም ዝሓለዉ ኩሉ ዓይነት ስፖርት ኣብ ሓደ ዝሓዘ እቲ ፓርክ ዓለም ለኸ ውድድራት ንምስላጥ ብሕዚኡ ሕቶ ቀሪቡሉ እዩ። ይመር ኣደም ንዘዋደዱ ጸብጻብ ደሃብ ያሲን። ናብቲ ከባቢ ከይዱ ንዝጎብነየ ኣበር ዘይወፀሉ ከባቢ እዩ። ዘይተማልአ ነገር እውን የለን። መፃወቲ ሜዳ ኩዕሶ እግሪ፣ ኩዕሶ መረብ፣ መዘናግዒ ህፃናት፣ መሐመሲ፣ ጂምናዝየም ስፖርትን ካልኦትን ዘማልአ እዩ። ኣብ ፓርክ ኣዲስ ስፖርት ዝተማልኡ መዘናግዕታት ኩሉ ዓይነት ስፖርት ኣብ 5.7 ሄክታር መሬት ኣብ ሓደ ስፍራ ይርከብ። እዚ እውን ንከተማ ኣዲስ ኣበባ ካሊእ ድምቀት፣ ካሊእ መልክዕ ኮይኑ ተኸሲቱ ኣሎ። በዚ እውን ንህንፀት ወለዶን ንዜጋታት ዝተዋሃበ ክብርን ዘመላኽት ምዃኑ ይግለጽ። ለማህበረሰባችን ለህዝባችን ያለንን ክብር የሚያሳይ ንማሕበረሰብና ንህዝብና ዘለና ክብሪ ዘርኢ፣ ንመጻኢ ወለዶ ድማ ንምህናጽ ዘለና ሕልሚ፣ ከምኡ እውን ልዕልና ኢትዮጵያ ኣብ ኩሉ ዓውዲ ንምቕጻል መንቀሊ ዝኸውን እታወት እንረኽበሉ ዘለና ልዑል ቀጻሊ ራእይ እንትግብረሉ ቦታ እዩ። ንከተማ ኣዲስ ኣበባ ጥራሕ ዘይኮነስ ንኹሉ ዘካተተ ብብርኪ ኢትዮጵያ ፈለማይ ማእኸል ስፖርት እዩ። እዚ ዝዓበየ ፓርክ ስፖርት እቲ ካሊእ ሰናይ ተግባሩ ድማ ባንዲራ ኢትዮጵያ ኣብ ኣደባባይ ዓለም ክብ ኣቢሎም ሽማ ብኹርዓት ንኽጽዋዕ ዝገበሩ 15 ኮኸብ ኣትሌታት ዝተሰርሐሎም ታሪኽ ሓወልቲ እዩ። ብጽንዓትን ብስምዒት ዓወት ዝተቐረጹ እዞም ሓወልትታት ብዝሓለፈ ልዑል ስራሕ ነዚ ናይ ሕዚ ወለዶ ዘመሓላለፉ ምልክት ክብሪ እዮም። እዚ ሓድሽ ወለዶ እውን ኣሰር እዞም ጀጋኑ ስዒቡ ንዝሓሸ ዓወት ንኽለዓዓል ዓቕሚ ከም ዝፈጥር ተኣሚኑሉ እዩ። ጀጋኑ ብህይወት ከለዉ ምኽባርን መርኣያ ተተካኢ ወለዶ ምግባር መግለጺ ስልጣነ እዩ። ለኢትዮጵያ ወርቅ ያመጡ አትሌቶቻችን ክብር ይገባቸዋል ብለን ንኢትዮጵያ ወርቂ ዘምጽኡ ኣትሌታትና ክብሪ ይግብኦም እዩ ኢልና ኣብዚ ብስሞም ብምስሎም ሓወልቲ ሰሪሕናሎም ኢና። እዚ ፓርክ ስፖርት ፍሉይ ዝገብሮ እውን እዚ እዩ። እዚ ናይ ክብሪ ሓወልቲ ብቐዳምነት ክብሪ ሃገር ንዝኾኑ ምኽባር እዩ። ካልኣይ ድማ ንሃገሮም ብፍቕሪ ብጻዕሪ ንዝሰርሑ ወለዶ ንምፍራይ ዝሕግዝ ሓወልቲ እዩ። ንኹሉ ኣካቲቱ ንግልጋሎት ክፉት ዝኾነ ፓርክ ኣዲስ ስፖርት ገና ብሕዚኡ ዓለም ለኸ ውድድራት ንምስላጥ ሕቶ ምቕባል ጀሚሩ ኣሎ። ኦሎምፒክ ስታንዳርድ የሆነ የዓለም አቀፍ ውድድርን ለማካሄድ የሚያስችል ኦሎምፒክ ስታንዳርድ ዝኾነ ዓለም ለኸ ውድድር ንምስላጥ ዘኽእል መሐመሲ ገንዳ ኣብዚ ተሰሪሑ እዩ። ገና ብሕዚኡ ከይከፈትናዮ ሓደ ዓለም ለኸ ውድድር ንኽሳለጥ ሕቶ ቀሪቡልና ኣሎ፣ ተታሒዙ እውን ኣሎ። ብምዃኑ ኣብቲ ዓውዲ ንዘለዉ መናእሰይና ምልዕዓል፣ ብብርኪ ዓለም ተወዳዲሮም ምስዓር ከም ዝኽእሉ ተስፋ ንኽገብሩ፣ ንኽኣምኑ፣ ብተወሳኺ ውድድራት ንኽሰናድኡ ይሕግዞም እዩ። ብተወሳኺ ውድድራት ናብ ሃገርና እንትመፁ ድማ ቱሪዝም፣ ገንዘብ፣ ምንቕቓሕ ሒዙ ዝመፅእ ብምዃኑ ካልኦት ስፖርተኛታት ንምፍራይ ዝሕግዝ እዩ። ምስ ልምዓት ወሰን ሩባ ተተሓሒዙ ዝተሰርሐ እዚ ስፍራ ኣብ ሓደ ግዜ 300 መኪና ዝሕዝን ክሳብ 3000 ሰባት ከተኣናግድ ዝኽእል ሓምለዋይ መዘናግዒ ፋውንቴንን ፕላዛን ዘማልአ እዩ። ኣብ መወዳእታ ዜና ወጻኢ። ኢራን መርከባት ዒራቅ ብወሽመጥ ሆርሙዝ ክሓልፋ ከም ዝፈቐደት ተገሊጹ። ኢራን ኣብቲ ስትራቴጂካዊ ዝኾነ ወሽመጥ ሆርሙዝ ኣንቢራቶ ዝነበረት ቀይዲ ብምልዓል መርከባት ዒራቅ ብዘይ ዝኾነ ዕንቅፋት ብነጻነት ክሓልፋ ከም ዝኽእላ ኣፍሊጣ። ኣተሓባሪ ወተሃደራዊ እዚ ኻታም ኣልባንያ ኢራን ኣብ ዘውፅኦ መግለጺ፣ ኣብቲ ናይ ባሕሪ መስመር ዝግበሩ ጥቡቕ ቁጽጽርን ቀይድን ተፈጸምቲ ዝኾኑ ኣብ ልዕሊ መርከባት ጸላእቲ ሃገራት ጥራሕ ምዃኑ ኣፍሊጡ። እዚ ውሳነ እዚ ቴህራን ኣብ ኣህጉራዊ መስመር ንግዲ ዘለዋ ላዕለዋይነት እቲ እትሕይለሉ ዘላ እዋን ንጎረቤታ ዒራቅ ዝሃበቶ ፍሉይ ዲፕሎማስያውን ኢኮኖምያውን ቆላሕታ ዘርኢ እዩ። ኢራን ከም ቀደም እውን ብተመሳሳሊ መልክዕ መርከባት ደቡብ ኣፍሪቃ፣ ፈረንሳይን ፓኪስታንን በቲ ወሽመጥ ክሓልፋ ምፍቃዳ ዝዝከር ኮይኑ፣ ሕዚ ንዒራቅ ዝተዋህበ ፍቓድ እውን ክፍሊ ናይቲ ዞባዊ ምትሕብባር ተገይሩ ተወሲዱ ኣሎ። 20 ሚእታዊት ዓለም ለኻዊ ጠለብ ነዳዲ ዘተኣናግድ ወሽመጥ ሆርሙዝ፣ ሕዚ እዋን ወተሃደራዊ እዚ ኢራን ኣየኖት ሃገራት ክሓልፋ ከም ዘለዎን ዝውስነሉ ቁልፊ ቦታ ኮይኑ ኣሎ። እዚ ናይ ኢራን ስጉምቲ ምስቶም ኣብዚ ዞባ ዘለዉ መሻርክታ ዘለዋ ርክብ ዝያዳ ዘጠናኽር እንትኸውን፣ ኣብ ኣህጉራዊ ምንቅስቓስ ንግዲ እውን ናይ ባዕሉ ፖለቲካዊ ጽልዋ ከም ዝህልዎ ትጽቢት ከም ዝግበረሉ ማዕኸናት ዜና ኣመላኺተን። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ጽባሕ ዝስራሕ ብደቅና እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ ክልላት ዓፋርን ሶማሌን ንዕውትነት ሃገራዊ ለውጢ ኣፍልጦ ዝህብ ሰልፊ ድጋፍ ተኻይዱ። ኢራን መርከባት ዒራቅ ብወሽመጥ ሆርሙዝ ክሓልፋ ከም ዝፈቕደት ተገሊጹ። ንሎሚ ዕለተ ሰንበት 27 መጋቢት 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ ማዕዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣለዎም ምስ ሰሙያ ስቱድዮ ሓቢረኩም ነይራ። በብዘለኹሞ ሰላም ንክትኾኑ ትምኒትና እዩ።